سلام كم يعلقهم بالمبال فلما خلي جبر نفتو كبرات تخطتلتي مدب يوتيوب سينما سمرة نيلوم بقر كاب نحس سلاسن حدن تشن عصرت وشوعتن زرخبنايو كاب أرستي أسمرا بلا بزبل كاب بسعر هفتن كياس صحفة كاب زنببنايو نقرب لكم أقامشت حياة بالمعربة كاب استفل على كبابتاتن أنقولتاتن أسمرات لقيسهم نماكل كتم أسمرا زقعزو بزحات عبيتن ناعشتن سبات عزب صحي بناي مود أتاج ورا برهانا تسنابيتا أبت عزرو الهموتكا كتم أسمرا ورك أو حبري بزن صبارق وكوب هنس أتتسنيو ناب ماكل قدنا حرنت يعجبكا بحرقلة دقائق دما قدنا حرنت بناي فشختان سحقن زعبلو مقيار سلامتا ناي بوزحا سبات عزب تطافيهم زقنيو عركم حزان زمد بيتسبن دقي غزاوتن كخونو كم زخالوخا مغماتو يصغمن كاب منغوم كا من اسيات دق انستيو سحابن ماراخانيو زبلو كداوتن قيرن تمشاشيقن تعزب كمسمس انابلا كابن نابن اتغودنا بغوجل شنع كبلا يمسيامو أموداتو خا أبتا غالبو خا سحبو أمرو خا زحدس اندا كافتات كوفيلن وخا النابلا يعللا اتوم دقي تبعتيون بوغونوم ألو زبهال كداونتي كأيايروم صغروم فريزوم أبتي قدناتات وخا كبلو دحر المصنح أبتي كافتات بملقاس كابوتشينو وي ماكياتو اندا استماغرو موق علال كواقعو كتري خلقا زهبك حبن درت ألبو يخون ازي سلام زعبلو كنت هيوت ازي اب هاجرنا بفلايكا اب كتما اسمرا طراي كم ባህሊ تعقيب زلو ازيو فولين ماراخن قرسيو ابزي زلنا غزي كم عينت موقن ازاناين غدناتات اب زخونه كال كتماتات ني عالم كترخبون كتسماقرون زي حلني ازي زخونه المهناتكا بسنكتي ابتن كتماتات غوليحم زرايون زفصمون عمصن سرقن مخانو زي كحد حقيو زي كم كالوت مبار أبز حجي وان كتم أسمرا بصتتا يخون غرماء بمچونتا يخون بصفتا وها زبلت سمعتكا اتعقبلان منفسكا اتحدثلان وقبتن معبلتن كتما خوينا زيغاتات زناغعلان زانيولان طنتاويت زبناويت خوينا نرخبالنا كتم أسمرا أبز وان مخا مستراويت مدرق رسيت صباقا خوينا لا باقداسنتان سحابنتان ابفريقا قداماي درجه حزا بتعذابيا ريخا زيت منو استمغيركا زيت صقب اندخونه تخيلالا كالي فليز بلا مستر ناي كتما سمرخا بنبرتان زلوا فلوي فقرن فتوتني كتما سمرا استحنافص بهلن لمدن افريقاوያን اوروباوያን عرباوያን اتي انجد كتما مخانا قرايا يكونن بتوساخون ولاون نوح حوانات بسنكي استفلاليو تصابوتات كاب عالم تجلات تصنح ابزوان نايتوم شحمت شعاتي 230 قديسنا هنصا عقبا اب قدمه جنبار ماكل مسحب بصحتي زمناو قد هنصا خوينا مهلاوا كان توسخي ابنت يخون بعدي جن نزيغاتا تسمر وترو كاب امروم زحكخ زخري كم زلو مزغبر حدا فلي حيل اللوا ارتراوان ابو هاجري حلو ابدغ وترو نخبري زخرن كتما سمرا وترو كزيمو نسمع منبار بز مخناتيو بصباقي سخيروم بفقري تمسيطوم غرومات زبلوم هنصاتات نايزا ختما انازرو بكاميرا اندا سالو اب مرخبي بوزحان عالم كلاليوا هردق زبلو زيغاتات معاس وحدات كوينوم جلس سباتن بار طبلحتهم سمعتهم بناي كاميرا سلي اسنيوم نياسمران نبرتان بحلاون قطباون منفساون هيوت بملكع سلاو مريت وي اكزيبيشن كغلصنا نعزب بخلا قاطم خا نتطعم اير غدناتاتن منافشاتاتن اسمرا الناس تماقر كزاور مزرخبني ازمارينو اسمرا منيا انتايو سحبنتا وي فلينتا الكابس تحت دما ازيوم زتفلالي ملستات كتسمع ناي قدن يخنكا غاشات خوين دما منچن تاريخن معبابلا زختما كفلت ان انتي سندات تاريخ فتشكا فلاطاتو كيسكا كتبرهالو تقدل ابز غدايم بار زخونه سب كبرهالو زغبا حدن مسرتاون حتو ابا امرخ يمصكا اذا ختما بمنن نمنيات هنيصا اتبل حتو بقدامنت كنملس نايسنا قرسي مزاغبتي كم زحبرو ابزينالو ختما اسمرا تدوكيناتلو زلا بوتا مسغزين كونتاتن زعنوت طنتاويت كتما من بارايو لازم مسكر كونو زخلو قدمي امايت عمتات قدمي لدته كريستوس معناتيو
ዝተዘርግሑ ጥንታውያን እኩባት ሰፈራታት ኣብ ከም በዓል ዓዲ ሰጉዶን ማይ ጮሆትን ተረኺቦም ኣለዉ። እዛ ጥንታዊት ከተማ ኣስመራ እምበኣር መሰረት ምዕባለ ናይታ ዘበናዊት ከተማ ኣስመራ እንብላ ዘለና ተፈታዊትን ተባሃጊትን ከተማና ምዃና ክንዝንግዖ ዘይብልና ሓቂ እዩ። እዚ ኸኣ ንምዕባለ ከተማ ኣስመራ ካብ ምእታው ክሳብ ምውፃእ መግዛእቲ ጥልያን ድራኽ ሓይሊ ነይርዎ እዩ ከብሎ ይኽእል። ዘበናዊት ከተማ ኣስመራ ኸኣ ካብ መጀመርያ 20 ክፍለ ዘመናት ሒዛ ዝተሃንፀት ኮይና ብኢጣልያዊ መግዛእቲ ክልተ ዕላማታት ነይርዎ። እቲ ቀዳማይ ኢጣልያውያን ስደተኛታት ኣብ ኤርትራ ጥጡሕን ሰሓብን ባይታ ብምፍጣር ዕቤት ቁጠባዊ ሕልምታቶም ምትግባር ኮይኑ፣ እቲ ካልኣይ ድማ ኢጣልያውያን ኣብ ልዕሊ ደቀባት ነበርቲ ዓሌታዊ ልዕልንኦም ንኸንፀባርቑ ዝሃነፅዎ ባይታ ነበረ። እቲ ኣጋጣሚ እቲ ናይቲ እዋን ናይ ኢጣልያ መራሒ ሙሰሊኒ ኣስመራ ናይ ምብራቕ ኣፍሪቃ ፖለቲካውን ማሕበራውን ስነ ጥበባዊ ህንፃታትን ልዕልናኡ ምስተን ካልኦት ናይቲ ዘበን ሓያላን መወዳድርቲ ዓቢሉ ክንፀባርቐላ ዝሓለነሉ እዋን እዩ ዝነበረ። በቲ ካልእ ሽነኽ ከዓ ሙሰሊኒ ፀጋታት ኤርትራ እንዳመዝመዘ ንህዝቢ ኤርትራ እናረገፀን እናቆናፅበን ኣሳፊሑን ኣስተሪሑን ዝነበረላ ከተማ ሃኒፁ ንፀለምቲ ደቀባት ከም ፍጹም ትሑታትን ፍንፉናትን ኮይኖም ከገልግሉ ገብሮም። እዚ ድሕሪ ናጽነት ኤርትራ ጎደና ሓርነት ኢልናዮ ዘለና ብቐንዱ ካምፖቺታት ማለት ኮምቦሺታቶ ንኢጣልያውያን ጥራይ ዝተሓዘ ጎደና ተባሂሉ ይፅዋዕ ምንባሩ ብዙሕ ሰብ ዝፈልጡ ሓቂ እዩ። ኣብዚ እምበኣር ኢጣልያውያን መሃንድሳት ዓሌታውን ኣፈላላይን ኣገባብ ኣተሃናንፃ ከተማ ዝለዓለ ኣቓልቦ ሂቦም ይሰርሕሉ ምንባሮም ክንርዳእ ንኽእል። ድኻታት ደቀባት ኣብ ዝነብሩሉ ከባቢታት ትሑት ዝኾነ ማሕበራዊ ኣገልግሎት ቀሪቦም ንደቀባት ነበርቲ ከም ብናይ ማይን ሓይሊ መብራህትን ሽግራት ከም ዝሳቀዩ ይገብር ከም ዝነበረ ክሳብ ሕጂ ኣሰራቱን በሰላታቱን ኣብ ገለገለ ከባቢታት ኣስመራ ጎሊሑ ዝርአ ዘሎ ምስክርነት ኣሎና። ገለ ኣብነት ካብቶም ግዳያት ናይዚ በዓሌታዊ ኣድለዎ ዝሰኸረ ፋሽስታዊ ስርዓት እምበኣር ከባቢታት ኣባሻውል ኮይኑ ንረኽቦም። እዚ ከባቢ እዚ ሓደ ምዕቡልን ዘመናውን ትሕተ ቅርፂ ከተማ ይኹን ማሕበራዊ ኣገልግሎት ተሓሪሞ ካብ ዝነበሩ ከባቢታት ከተማ ኣስመራ እዩ። ዝፃዓርን ዝደኽመን ዝያዳ ዝግብኦ ነይሩ እንተዝኸውን ብዕራይ ጎጎ ምተመገበ ዝብል ምስላ ሰሚዕና እንተኮይንና እምበኣር ነዚ ሓቂ እዚ ዘንፅባርቕ እዚ ካብ ግዛእ ፀጋታቱን ሻዩን ዝግብኦ ማሕበራዊ ኣገልግሎት ተሓሪሞ ኣብ ዝተሃመሸ ከባቢታት ኣስመራ ዝነበረ ህዝቢ ግን መን ኢልካ ምሕታት ኣገዳሲ እዩ። እዞም ኣብዚ ከባቢ ዝነበሩ ተቐማጦም እምበኣር እቶም ብጉልበቶምን ብፀጋታቶምን ነታ ሕጂ ምዕርግትን ምጭውትን ፅሪትን ሓወልታዊት ከተማ ኣስመራ ኣብ ምህናፅ ዓቢ ግደ ዝተፃወቱ ኤርትራውያን ደቀባት እዮም። ካብ ቀደማ ትሕዞም ከዓ ኣብ ሓድሕዶም ብዘለዎም ፍቕርን ምትሕላይን ምክብባርን ዝልለዩ ፃዕራማት ዜጋታት ምንባሮም ይፍለጥ። ግን ከዓ ኣብዚ እዋን ኤርትራውያን ብኢጣልያውያን ገዛእቲ ዝወረድና ዓሌታውን ኣድልዎን ግፍዖን ኣቦትኡ ኮይኑ ነቲ ካብ መግዛእቲ ዝተማሃርናዮ ዝወረስናዮን ኣወንታውን ባህላውን ውርሻን ዓቂምና ኣብ ረብሓና ከነውዕሎ ኣገዳሲ እዩ። እቲ ምንታይሲ ፅባቐን ግርማን ከተማ ኣስመራ ስነ ጥበባዊ ህንፃታት መጀመርያ 20 ክፍለ ዘመን ጥራይ ዘይኮነ ነቶም ኣብቲ እዋን ዝተለምዱ ባህልን ማሕበራዊ ህይወትን ዓቂባ ምህላዋ ተወሳኺ ብልጫ እዩ። ኣብዚ እዋን ዘለዉ ኣለባብሳታትን ስፖርታዊ ምዝንጋዓትን መስተን ኣመጋግባን ሽዑኡ ዝተኣታተተው ናይ ኣስመራ መለለይ ፅባቐን እዮም። ፅቡቕ ባህላዊ ውርሻ ክሳብ ዝኾነ ድማ ጎኒ ጎንቲ ክቡር ባህላውን ያታውን ውርሻታትና ዓቂምና ከም ቅርስን መለለይን ከተማና ክንጥቀመሉ ኣገዳሲ እዩ። ሰብ ፀጋ ዕድመ ኣዝማሪኖታት ቃላት ጥልያን እናሓወሱ ነቲ ኣብቲ እዋን ኣብ ኣፍሪቃ ዝተኣታተወን ዝተለምደን ክዳን ባኖን ቆብዕን ተኸዲኖም ናይ ታሪክ ተዘክሮ ከዕብሉኻ ኣዝዩ ፍሉይ ጦብላሕታ ኣብ ኣእምሮኻ ክስወጠካ እምበኣር ናይ ግድን እዩ። እቲ ኣብ ቀደም ሰንበት ኣውደ ዓመታትን ኣብ ገዛና ዝዳሎ ባህላዊ ወግዕቡን ብዙሕ ድሕሪ ምስትምቓር ነቶም ካብ መገዛእቲ ዝወረስናዮም ስፖርታዊ ፀወታታት ቅድድም ብሽክለታን ኩዕሶ እግርን ካልእ ናይቲ እዋን ዝእተው ተወሳኺ ፅባቐን መለለይን ክላሲክ ኣስመራ ምዃኖም እዩ ዝፍለጡ። ተወሳኺ ኣብ ማርሻ ባዲታት ጎደና ሓርነት ኮፍ ኢልና እነስተማቕሮም ማኪያቶ፣ ሻኪያቶ፣ ካፑቺኖ ተባሂሎም ዝፅውዑ ናይ ጥልያን ቃላት ኮይኖም ካብቶም ናይ ኣስመራ መለለይ ዝኾኑ ዘይምነው ውዑያት መስተ እዮም። ከም ቦውሊን፣ ቢልያርዶ፣
ጆተንን ካልእ ብዙሓት መዘናግዒታትን ድማ ናይ ኣፍሪቃ ብመንገዲ ናብ ኣፍሪቃ ብመንገዲ ኣስመራ ዝተኣታተውን ክሳብ ሕጂ ኣብ ኣስመራ ዘለው ዝውቱር ፀወታት እዮም ነዚኦም መዘናግዒታት እዚኣቶም ከም ጽባቐ መለለይን ጥንታዊት ዘመናዊት ኣስመራ እንተዓቀብናዮም ይሓይሽ መስለኒ ብዓብዪ ከዓ እዞም ብቕዲ ዘመናዊነትን መጻኢነትን ሓወልትነትን ኣብ መጀመርያ 20 ክፍለ ዘመናት ሒዞም ተፈላጥነትን ህቡብነትን ዝረኸቡ ህንጻታት ጎደናታት ኣስመራ ኣብዚ እዋን ኣቓልቦ ዓለማዊ ውርሻ ረኺቦምሲ ንከተማ ኣስመራ ኣብ ናይ ክብሪ መዝገብ ኣስፊሮማ ንረኽቦም ኣለና ሓወልቲ መሰል ሲነማታት ኢምፐሮ ሮማ ኦዲዮን ኮይኖም ብትንቢት መጻኢነት ዝተሰርሑ ህንጻታት ፊያታሌሮን ባርዚልን ገለ ካብቶም ኣማኢት ማረኽቲ ህንጻታት ከተማና እዮም ኣብዚ እዋን ከተማ ኣስመራ ብፍሉይነት ከጠምታ ዝኸልካ ኣብ መቦቀላውነት ህንጻታታ ይኹን ግርማኣ ዳርጋ ካይተተንከፈት ተብለጭልጭ ምህላዋ እዩ ኣብዚ ሓደ ከይተመለሰ ክሓልፍ ዘይግብኦ ሕቶ ግን ኣሎ እዛ ከተማ ኣብ ዝሓለፈ ሙሉእ ዘበን ብኸመይ ተዓቂባ ፀኒሓ ዝሓለፉ ኣዕነውቲ መግዛእትታት እንታይ ዓጊትዎም እዮም ብዙሕ ከበላሽዋ ዘይደፈሩ እንታይ ይኸት ምስጢር ከተማ ኣስመራ ብሉፅ መለክዕታት ብዘለዎ ማስተር ፕላን ዝተሃንፀት ከተማ እያ እዚ ከዓ ኣብ ስርዓተ ምሕደራን ፅርየታን ሓንቲ ካብተን ብሉፃት ከተማታት ናይ ኣፍሪቃ ክትከውን ኣኽኢልዋ ኣሎ ብተወሳኺ ባህልን ኣታሕዛ ፅሬት ከባቢ ህዝቢ ኤርትራ ንፅፈት ከተማ ኣስመራ ዓብዪ ድርዑ ኮይኑ ንፅባቐኣን ሰሓብነታን ኣበሪኽዎን ንረኽቦ ባህልና ብባህሪኡን ዝሰትርን ነውርታት ዘይፃወርን ምዃኑ ድማ ተወሳኺ ብልጫ ናይ ከተማ ኣስመራ እዩ ብዓብዪ ከዓ ፅባቐን ፅፈትን ኣስመራ ብሕልና ኣዝማሪኖ እትሕሎ ዘመናዊት ከተማ ምዃና ክዝንጋዕ ዘይብሉ ሓቂ እዩ ብዙሕ ከይከድና ዝኾነ ኣዝማሪኖ ምስ ዝዓበየሉ ከባቢ ዓሚቕ ናይ ንእስነት ተዘክሮን ተመስጦ ስለ ዘለዎ ዝዓበየላ ከተማ ክትፅየቕ ይኹን ክትበላሾ ሰቂሉ ክርኢ ኣይሕሰብን እዩ እዚ ከዓ ኣዝማሪኖታት ንዘዕበይዎ ፍሉይ ከባቢ ኣዝዩ ፍሉይ ፍቕሪ ከም ዘለዎ ይዘርዳእካ ብዙሓት ናይ ቀደም ኣዝማሪኖታት ኣብቲ እናተፃወቱ ዝዓበይሉ መናፈሻታት ክትረኽቦም ከለኻ ዘዕልሉኻ ካልእ ሓደ ፍሉይ ተፈጥሮኣዊ ተውህቦ ናይዛ ከተማ እውን ኣሎ ነቲ ክትነብሮ ምቹእ ዝኾነ ኩነታት ኣየር ከተማ ኣስመራ ምዃን እዩ ገለ ካብኣቶም እሞ ከዓ ምስተን ኣውቶቡስ ክፅበዩ ከለዉ ዘፅልሉለን ሽባኻታትን ስየታትን ጎደናታት ኣስመራ ዘለዎ ፍቕሪ ካዕልሉኻ ከለዉ ፍሉይ ስምዒት እዮም ዝፈጥሩልካ መንእስያትን ቆልዑትን እንተኾኑ እውን ኣብ ልዕሊ እዛ ምጩውቲ ከተማ ዘለዎም ፍትወት ገና ብኣግኡ ተሰዊጥዎምሲ ናይ ኣስመራ ጦብላሕትኦም ክገልጹልካ ብህንጢነት ይቐርቡኻ እዚ ድማ ኣስመራ ብተፈጥሮኣ ይኹን ብውቃቢኣ ክሳብ ክንደይ ማራኺትን ሰሓቢትን ምዃና ይዘኻኽርካ ኣብ ውሽጢ ፍሉይነት ብፍሉይነት ተስተማቕሮኻ ኣሎ ኣስመራ እዚ ካልእ ፍሉይ ሰሓብነት ኣለዋ ኣብ ከተማ ኣስመራ ብዝያዳ እትምሰጠሉ ሰዓታትን ወቕትን ከባቢታትን ከም ዘሎ ምርዳእ ከዓ ሓጋዝ እዩ ንገለ ሰባት ፍሉይ ጦብላሕታ ዝህቦም ከባቢ ጎደና ሓርነት ኮይኑ ብፍላይ ምሸት ኣብ ጎደና ኣብ ካፍተርያታት ኮፍ ኢልካ ካፑቺኖ ወይ ማኪያቶ ምስትምቓር ገለ ካልኦት ኣዝማሪኖታት ከዓ ኣብ ግዜ ቀትሪ ኣብቲ ብፅሬቱን ምዑዝ ሽታኡ ዝልለ ብፍዮርታትን ኣግራብን ዝተሸለመ መናፈሻታት ኮፍ ኢልካ ምስ ዓርኽትኻ ምዕላልን ምዝንጋዕን ኮይኑ ንረኽቦ ተምሃሮ ብወገኖም ከዓ ንከተማ ኣስመራ ኣብ ግዜ ኣካዳምያዊ ዕረፍቶም ብፍላይ ኣብ ግዜ ክረምቲ በለስ እናስተማቕሩን ኣብ ግዜ ምሸት ከዓ ምስ ዓርኽቶም ኣብ ጎደናታት ኣስመራ ምዝዋርን ሻሂ ካፑቺኖ ምግባዝን ከም ዝምስጦም ይዛረቡ ብኣጠቓላሊ ክንዛረበሉ ከለና እምበኣር ከተማ ኣስመራ ኣዝያ ሰሓቢትን ማራኺትን ዓለምለኻዊ ተፈላጥነት ክብርን ዘለዎ ከተማ እያ እዛ ናይ ሎሚ ኣስመራ ከዓ ብፍላይ ኣዝዩ ገፊሕን ዓሚቑን ስነ ጥንታዊ ቅርስታትን ታሪኽን ዘለዎ ከተማ ኮይና ዝሓለፉ ዓሰርታት ዓመታት ሓያሎ ተፃብኦታት ሰጊራ ውፃእ መዓት ናይቶም ዝሓለፉ ዝተፈላለዩ መግዛእታዊ ኩናት ምዃና ክዝንጋዕ ዘይብሉ ሓቂ እዩ ብዓብዪ ኣስመራ ካብቲ ናይ 30 ዓመት ኣዕናዊ ኩናት ኣንጻር ኢትዮጵያ ማለት ደርጊ ዝነበረሉ እዋን ብኸፊል ከዓ ተረፍ ኩናት ካልኣይ ኩናት ዓለም ዝኾነት ከተማ እያ ይኹን እምበር ከተማ ኣስመራ ምስ እዚ ኩሉ መሳግሮታት ይኹን ለውጥታት ጽባቐኣ ኩሉ ግዜ ከተተንከፈ ኣቦቱ ኣሎ ድሕሪ ናጽነት ኤርትራ ከዓ ኣስመራ ብቐንዱ ማእከል ስሕበት ምሕደራን ቁጠባዊ ንጥፈታት ህዝቢ ኤርትራ ኮይና ኣብ ሕምብርታት ሃኒጾም ዘለዉ ሓወልቲ መሰል ህንጻታትን ኣርማታትን ድማ ምርኣያን ምስክርን ናይቲ
ዝተጠናነገ ሕሉፍን ህልውን ታሪክ ኤርትራ እዩ ድሕሩ ኣብ ዝቐፅል ዓመታት ናጽነት ድማ ልክዕ ከም ኣብ ካልኦት ከተማታት ኤርትራ ዝተረኣየ ምዕባለ ኣብ ኣስመራ እውን ዘይተኣደኑ ለውጥታት ተራእዮም እዮም ከም ውጽኢቱ ከዓ ኣብ ኣስመራ ሓያሎ ንመንግስታዊ ቤት ጽሕፈት ዘገልግሉ ርሻናት ወሃብቲ ኣገልግሎት ንግዳዊ ትካላት ድኳናት ሃንጽን ንኸተማ ኣስመራ ተወሳኺ ድርኺት ምዕባለ ኮይኑ ንኣየን ኣስመራ ሓንቲ ብጽሬታ ኮነ ህዝባ ብዘለዎ ኣብ ልዕሊ ካልኦት ኣረኣያ ፍሉይ ባህርያት ወይ ድማ ባህሊ ዝሓዘለት ምዃና ዝግለጸላ በኣርከስ ኣስመራና ንዘለዓለም ተዓምበልና ኣስመራ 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 ዝዓበየት ክፍለ ሃገር ከም ትኸውን እውን ናይ ጽባሕ ምርሻ እዩ